حسب مبلو أبز حج زلنا يا زمن حدا بوليس مزيو سماو سر غير كاس لزلها خاسركا what ويدما صقرخا منقص بزبلك يكون كان تقوريت كاز لها طبعا كاتسر bro what are you talking about أزب لكم زلهم فيلم يكونن أب حقني هو زلوي إذا محقزات كم حق اللي زوج زلو إذن زلنا مراحيو كيم جانغون يبال كيم جانغون كابوبو أكل دشان عسرت حدن سلطان كقبل يخيل كسب حجون أزيو بسعق منقدي يمرحلو بزعبو أزين تلاقينا حجر ما كيم جانغون أنت عينت حقزات كم زوجة أتم شوعته حرب حدا خنري أمينا قدامي كلهم تيفيتات راديوتات بمنقصة رئيس تسندو مجراتات كريئي تعاصم تسريحهم ናይ ወፃኢ ሃገራት ፊልምታት ድራማታት ወይ ድማ ዜና ምርኣይ ፍጹም ክልክልዩ ከምኡን ኢንተርነት ዝበሃል ነገር ዝሕሰብ ነገር እዩ ነዞም ጠቕሶም ጸናሕኹ ጥሒሱ ዝተረኸበ ብቤት ማእሰርቲ ይቕጻዕ ካልኣይ ተራ ዜጋ ካብ ሰሜን ኮርያ ወፃኢ ናብ ዘላ ዝኾነት ሃገር ቴሌፎን ክድውል ፍጹም ኣይፍቀድን እዩ እቲ ናይ ሞባይል ኔትወርክ ኣብ ውሽጢ ዓዲ ራይ ንኽሰርሕ ተገይሩ ዝተሰርሐ እዩ ብኮንትሮባንድ ዝኣተወ ወይ ድማ ብቻይና ሴም ካርዲ ክትልውል እንተደኣ ተረኺብካ መወዳእታኻ ፍሉጥ ነገር እዩ ሳልሳይ ዝኾነ ዜጋ ካብ ዝነብረሉ ዘሎ ዓዲ ወይ ከተማ ወፂኡ ናብ ካሊእ ቦታ ክንቀሳቐስ እንተዳደልዩ ካብ መንግስቲ ወግዓዊ ናይ ጉዕዞ ፍቃድ ወረቐት ክረክብ ኣለዎ ብፍላይ ድማ ናብ ዋና ከተማ ፒዮንግዮን ምክንያቱ እዚ ፍቃድ እዚ ዝረኽቡ ንፍሉያት ሰባት ሰበስልጣናት እሙናት ሰባት ጥራይ ስለ ዝኾነ እዩ رابعاي كم مايكرويف ዝመሳሰሉ ሓይሊ ዝወስዱ ናይ ክሽነ ኣቕሑት ንኣብነት ቶስተር ካልኦትን ኣብ ሰሜን ኮርያ ዝኾነ ናይ ኤሌክትሪክ ኣቕሑት ንምጥቃም ካብ መንግስቲ ፍሉይ ፍቃድ ይድልየካ እዩ ምክንያቱ እቲ ሃገር ዓቢ ናይ መብራህቲ ሓይሊ ኤሌክትሪክ ቅልውላ ስለ ዘለዋ ብዘይ ናይ መንግስቲ ፍቃድ ከምዚ ዓይነት ምጥቃም ሕጋዊ ይኮነን ሓምሻይ ሓደ ሰብ ጽኑዕ ሕጊ እንተጥሒሱ ንኣብነት ካብ ሃገር ምህዳም ተፈቲኑ ንሱ ጥራይ ይኮነን ዝቕጻዕ እዚ ሕጊ ምፍራስ three generation rule ዝበሃል ኮይኑ እዚ ማለት እቲ መቕጻዕቲ ንዓኻ ንወለድኻ ኣቦኻ ዲኻ ከምኡ ንደቅኻ ኣሕዋትካን ኣሓትካን ማለት እዩ ሙሉእ ስድራ ቤት ናብ ጽኑዕ ናይ ስራሕ ማእሰርቲ ማዕስከራት ፕሪዝን ካምፕ ተወሲዶም ሓቢሮም ክሳቀዩ ይግደዱ ሻድሻይ ሰሓቕ ዝኸልከለሉ ናይ ሓዘን እዋናት እዚ ማለት ናይ መስሓቕ መሰልካ ክልኩል እዩ ብፍላይ ኣብተን መዓልቲ ሞት ናይቶም ነበርቲ መራሕቲ ኪም ኤል ሶንግን ኪም ጃንግ ኤለን ብዓሰርታት መዓልትታት ዝቕጽል ሃገራዊ ሓዘን ይወጅ ኣብዚ ናይ ሓዘን እዋናት ሰባት ቃል ኣብ ዝኾነ ቦታ ክስሕቁ ዓዊሎም ክዛረቡ ክሰኽሩ ወይ ናይ ልደት በዓላት ከብዕሉ ፍጹም ኣይፍቀድን እዩ ፖሊስ ሰባት ኩሎም ሓዘን ይርእዩ ምህላዎም ዘይምህላዎም ንምቁጽጻር ኣብ ጎደናታት ይዛወሩ ግዴታ ክትበኺየለኩም ተዘይኮይኑ ተእሰሩ ከም ግዴታ ዝረአውን ምዝብኻት ኣብ ገዛኹም ግዴታ ናይቶም መራሕቲ ስእልታት ክህልሎ እንተ ዘይደኣሃልዩ ከም ተቃውምቲ ኢኹም ትረኣዩ ስለዚ ግዴታ ክህልሎ ሻውዓይ መንግስቲ ዘደቆም ሒደት ዝተወሰኑ ናይ ፀጉሪ ስታይላት ጥራዮም ዘሎ ብድምር 28 እዮም ዝኾኑ 18 ንደቂ ኣንስትዮ 10 ድማ ንደቂ ተባዕትዮ ኣብ ሰሜን ኮርያ ዝተመርዓወት ዓፂር ፀጉራ ዝኸውን ግን እቲ ዘገርም ነገር ንሱ ይኮነን ሰባት ከም ናይ መራሕዮም ከም ናይ ኪም ጃንጉን ፀጉሮም ክስርሑ ፍጹም ዝተኸልከለ እዩ ክሳብ ቤት ማእሰርቲ ዝእስር ማለት እዩ እታ እሱ ዝቑረፃ ንዑ ጥራይ ትምልክት ናይ ኪም ጃንጉን ሕግታት እዚኦም ጥራይ ይኮኑ ኣዝዮም ብዙሓት እዮም ናይ ሎማዓልቲ ትሕዝቶና ነዚ ይመስል ነይሩ ኣብ ቀጻሊ ብኻሊእ ኣገራም ታሪክ ንራኸብ ኢና ኣህብቶ ተዘናጊዕኹም ነዚ ቻናል ሰብስክራይብ ገብሮ ኣብ ዝቕፅል ክሳብ ንራኸብ ሰናይ